ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንተዘይደኺምና ካብ ዘለናዮ ደው ኢልና ንኽብሪ ናይ ቃል እግዚኣብሔር ሓደ ጥቕሲ ክነንብብ ኢና። እስኪ ኩልና ኣብ ጸሎት መንፈስ ኮይንና ካብ ክፍሊ መጽሓፍ ቅዱስ ሓደ ቃል ከንብብ እየ እሞ ብኡ ኣቢልና ኸዓ ናብቲ ናይ ሎማዓንቲ ሓሳብና ወይ ትምህርትና ክንሰግር ኢና። እቶም ዝኣመኑ ኩላቶም ብሓንቲ ልብን ብሓንቲ ነፍስን ነበሩ። ብኹሉ ብርኪ ነበሩ እምበር፣ ሓደ እኳ ካብ ገንዘቡ እዚ ናተይ እዩ ዝብል ኣይነበሮምን። ሃዋርያት ከኣ ብብዙሕ ሓይሊ ብዛዕባ ትንሳኤ ጎይታና የሱስ ክርስቶስ ይምስክሩ ነበሩ። ኣብ ኩሎም ከኣ ዓቢ ጸጋ ነበረ። ስለዚ ምሕረት ምእንቲ ክንቅበል፣ ብግዜ ጸበባና እውን ንረድኤትና ዝኸውን ጸጋ ክንረክብ፣ ብትብዓት ናብ ዝፋን ጸጋ ንቕረብ ይብለና። ኮፍ ንበል። ክብሪ ንኣምላኽ ይኹን። ሎሚ ከም ፍቓድ ኣምላኽ ብዛዕባ ጸጋ ኣምላኽ ኣብ ህይወትና ገለ ሓሳብ ክንርኢ ኢና። ኩሉ ሳዕ ከም ንዛረቦ ወይ ኩሉ ሳዕ ከም ንብሎ ዘለናዮ ዘመን መወዳእታ ዘመን ከም ምዃኑ፣ ናይ ጸጋ ዘመን ከኣ ከም ዝኾነ ቃል እግዚኣብሔር ይብለና። ጽሑፋት ከኣ ኣብ ነንብበሉ እዋን ከኣ ነዚ እዮም ዘተንብሁልና ማለት እዩ። ናይ መወዳእታ ዘመን ኣብ ዝኾነሉ፣ ግዜኡ ክፉእ ኣብ ዝኾነሉ ግዜ ናይ ጸጋ ግደ ኣብ ህይወትና ወሳኒ እዩ። ኣብ ህይወት ዓዊትካ ወይ ከኣ ስዒርካ ምእንቲ ክትወጽእ ጸጋ የድልየካ። ብፍላይ ከኣ ከም መንፈሳውያን ማለት እዩ። ንምንታይ? ብዘይ ጎይታ፣ ብዘይ ጸጋ ኣምላኽ ሰዓርቲ ወይ ከኣ ንህይወት ስዒርና ክንወጽእ ኣይንኽእልን ኢና። ክንስዕር እንተ ደኣ ኮይኑ ጸጋ ኣምላኽ ኣብ ህይወትና ክህሉ ኣለዎ። ብዘይ ጸጋ ቃል እግዚኣብሔር ክነግረና ከሎ ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እዩ ዝብለና። ብዘይ ጸጋ ናይ እግዚኣብሔር፣ ብዘይ ሓይሊ ናይ እግዚኣብሔር፣ ብዘይ ደገፍ ናይ እግዚኣብሔር ኣብ ምድሪ ካብታ ዝነኣሰት ክሳዕ እታ ዝዓበየት ክንገብር ኣይንኽእልን ኢና። ጸጋ እንተ ደኣ ሃልዩ ግን ኣብ ህይወት እንታይ ክንገብር ንኽእል ኢና? እንዳሰዓርና ክንስዕር፣ እንዳዓበና ኸኣ ክንዓቢ ንኽእል ማለት እዩ። ስለዚ ከም ክርስትያናት፣ ከም ሰዓብቲ ክርስቶስ መጠን ሎሚ ሓደ ነገር ክንፈልጥ ጽቡቕ ኮይኑ ይስምዓኒ። ብዘይ ጸጋ ኣምላኽ፣ ብዘይ ናይ እግዚኣብሔር ደገፍ፣ ብዘይ ናይ እግዚኣብሔር ሓይሊ ኣብ መንፈሳዊ ህይወት ሓንቲ እኳ ክንገብር ከም ዘይንኽእል። ክንዓቢ እንተ ደኣ ኮይኑ ኣብቲ መንፈሳዊ ነገር፣ ክንስዕር እንተ ደኣ ኮይኑ ኣብቲ መንፈሳዊ ነገር ሎሚ ጸጋ የድልየና። ስፔሻሊ ኸኣ ኣብዚ መወዳእታ ግዜ ወይ ኣብዚ መወዳእታ ዘመን ዘለናሉ ዓለም ኣጸቢቓ ትረኽሰሉ፣ በቲ ሓደ ወገን ከኣ እቶም ናይ ኣምላኽ ሰባት ከኣ ካብ ዓለም ኣጸቢቖም ዝፍለይሉ ዘመን፣ ምኽንያት ምፍላይናን ምቕዳስናን ኩሉ ንኣምላኽ ክነኽብረሉ እንኽእል ሓደ ነገር እዩ። ንሱ ኸኣ ጸጋ ኣምላኽ። ሎሚ ብመጠን እቲ ጸጋ ኣምላኽ ኣብ ህይወትና ዝሓዝናዮ ብመጠኑ ኢና ናብ ኣምላኽ ንቐርብ። ብመጠን እቲ ምስ ኣምላኽ ዘለና ሕብረት ብመጠኑ ኸኣ እንታይ ንገብር? ሰዓርቲ ንኸውን ማለት እዩ። ብዛዕባ ሰዓርቲ ክንዛረብ ከለና ኣብ ልዕሊ ሓጢኣት ምስዓር ኢና ንዛረብ ዘለና። ንሓጢኣት ስዒርና ወይ ከኣ ኣብ ልዕሊ ሓጢኣት ደው ኢልናስ ብጽድቅን ብቅድስናን ምንባር ኢና ንዛረብ ዘለና። ካብኡ ዝሓለፈ ወላ ሓንቲ ኣይኮንና ንዛረብ ዘለና። ስለዚ ሎሚ ኣብዚ መወዳእታ ዘመን ወይ ከኣ ኣብዚ መወዳእታ ግዜ ንሓጢኣት ስዒርና ወይ ከኣ ኣብ ልዕሊ ሓጢኣት ወይ ንፍቓድ ኣምላኽ፣ ንቃል ኣምላኽ ኣብ ህይወትና ክንነብረሉ እንተ ደኣ ኮይኑ፣ እቲ ቀዳማይ ነገር ካባና ዝድለ ጸጋ ኣምላኽ ምርካብ እዩ። ስለዚ እዩ ጸሓፊ ናይ ዕብራውያን ነዚ ዝተረድአ ይመስለኒ። ስለዚ ኢሉ ምሕረት ምእንቲ ክንቅበል፣ ብግዜ ጸበባ ኸኣ ንረድኤትና ዝኸውን ጸጋ ምእንቲ ክንረክብ ብትብዓት ናብ ዝፋን ጸጋ ኣምላኽ ንቕረብ ዝብለና። ስለዚ ብትብዓት ናብ ዝፋን ጸጋ ኣምላኽ ቀሪብና፣ ጸጋ ኣብ ዝረኸብናሉ እዋን ብመጠኑ ኸኣ እንታይ ንገብር? ንሓጢኣት እንታይ እናገበርናዮ ንኸይድ? እናሰዓርናዮ ወይ ከኣ ንቓል ኣምላኽ ኣብ ህይወትና እናነበርናሉ ንኸይድ ማለት እዩ። እንተ ደኣ ጸጋ ኣምላኽ ኣብ ህይወትና ክገዝእ እንተ ደኣ ዘይጀሚሩ ግና፣ መጽሓፍ ቅዱስ ኣብ ዮሃንስ እንተ ዘይተጋግየ እንታይ ኢሉ? ትእዛዝ ናይ እግዚኣብሔርሲ ከቢድ ኣይኮነን እዩ ዝብለና። ስለዚ መዓስ እዩ ናይ እግዚኣብሔር ትእዛዝ፣ ናይ እግዚኣብሔር ቃል፣ ናይ እግዚኣብሔር ሓሳባት መዓስ እዩ ቀሊል ኮይኑ ክንገብሮ እንኽእል እንተ ደኣ ኢልና፣ ጸጋ ናይ እግዚኣብሔር ኣብ ህይወትና እንታይ ክገብር ከሎ ክህሉ ወይ ከዓ ጸጋ ናይ ኣምላኽ ኣብ ህይወትና ክገዝእ ከሎ ማለት እዩ። ጸጋ ክንእክብ ከለና፣ ጸጋ ናይ እግዚኣብሔር ኣብ ህይወትና ክህሉ ከሎ፣ ጽንሕ ኢልና ክንርኢ ኢና። ጸጋ ኣምላኽ ብኸመይ ኢና ኣብተን ንርእየን ጥቕስታት ምስ ጸጋ ናይ እግዚኣብሔር ወይ ከዓ ጸጋ ኣብ ንእክበሉ እዋን ምስ ምንታይ እዩ ኣተሓሒዙ ተዛሪብዎ ዘሎ ጽንሕ ኢልና ክንርኢ ኢና። ግን ቅድሚ ኩሉ ሎማዓንቲ ክንርድኦን ክንሓስቦን ዘለና ነገር እንተ ደኣ ሃልዩ፣ ኣብዚ መወዳእታ ዘመን፣ ኣብዚ ግዜ እዚ ንዓይን ንዓኻትኩምን ጸጋ የድልየና ኣሎ። እዚ ጸጋ እዚ ጥራይ እዩ ኸኣ ንኣምላኽ ወይ ከዓ ንፍቓድ ኣምላኽ ክንፈልጦን ንሓሳብ ኣምላኽ ፈሊጥና ብኡ ክንነብርን ዘኽእለና። እንተ ደኣ እቲ ጸጋ እዚ ኣብ ህይወትና ዘየለ፣ ምናልባሽ ንፍቓድ እግዚኣብሔር ክንፈልጦ ንኽእል ኢና፣ ግን ንፍቓድ እግዚኣብሔር ክንነብረሉ ግን ክኸብደና እዩ ማለት እዩ። ስለዚ ንፍቓድ እግዚኣብሔር ምፍላጥ ጥራይ ዘይኮነሲ፣ ንፍቓድ እግዚኣብሔር ክንነብር ዘኽእለና ነገር እንተ ደኣ ሃልዩ፣ ናብ ዝፋን ናይ እግዚኣብሔር ጸጋ ቀሪብካ ጸጋ ምእካብ እዩ ማለት እዩ። ስለዚ ኣብዚ መወዳእታ ዘመን ብዘይ ጸጋ ኣምላኽ ወይ ከዓ ብናይ እግዚኣብሔር ሓይሊ፣ ብዘይ ናይ እግዚኣብሔር ደገፍ ወላ ሓንቲ እኳ ክንገብር ዘይንኽእል፣ ክሳዕ ክንድዚ ድኹማት ምዃንና እንተ ደኣ ፈሊጥና፣ እንታይ ክንገብር ክንጅምር ኢና ማለት እዩ? ናብቲ ጸጋ ክንረኽበሉ እንኽእል ዝፋን ወይ ከዓ ናብቲ ጸጋ ክንረኽበሉ እንኽእል ጸግዒ ናብኡ እዩ። ኩሉ ግዜ ድኹም ሰብ እንታይ ዝገብር መስለኩም? ናብ ሓያል እዩ ዝጽጋዕ። ድኹም ሰብ። ሓያል ግን ዝጽግዕዎ ሰብ እዩ ዝደሊ። ስለዚ ንሕና ኣብ ርእስና እንተ ደኣ ተወኪልና ወይ ኣብ ርእስና እንተ ደኣ ተኣማሚንና ክንስዕር ኣይንኽእልን ኢና። ኩሉ ሳዕ ተሰዓርቲ ኮይንና ኢና ክንነብር። ድኹማት ምዃንና ፈሊጥና፣ ብርእስና ሓንቲ እኳ ክንገብር ከም ዘይንኽእል እንተ ደኣ ፈሊጥና ግና እንታይ ክንገብር ኢና? ናብቲ ጸግዒ ኩሉ ህያዋን ዝኾነ እግዚኣብሔር ናብኡ ክንጽጋዕ ኢና ማለት እዩ። ንሱ ኸኣ ብበረኸቱን ብጸግኡን እንታይ ክገብረና ይመስለኩም? ከጽግበና እዩ ማለት እዩ። እዚ ጸጋ እዚ ኸኣ ኣብ ዓለም፣ እዚ ጸጋ እዚ ኸኣ ኣብ ምድሪ ብምንታይ ክንነብር ከኽእለና እዩ? ብዓወት ክንነብር ከኽእለና እዩ ማለት እዩ። ስለዚ ሎሚ ብዛዕባ ጸጋ ክንዛረብ ከለና ኣብ ሃዋርያት ጸጋ ነይሩ እዩ። እዚ ጸጋ እዚ፣ እዚ ኣብ ሃዋርያት ዝነበረ ጸጋ ስቕ ኢሉ ዝፈሰሰ ወይ ዝወረደ ጸጋ ኣይኮነን። ከምኡ ኣብቶም ኣብ መጽሓፍ ቅዱስ ዘለዉ ዓበይቲ ናይ እምነት ሰባት እንተ ደኣ ርኢና ኸኣ ንሓጢኣት ዝሰዓርዎ ካብ ጳውሎስ ጀሚርና ማለት እዩ፣ ወይ ብጽድቂ ንኣምላኽ ኣኽቢሮም ንፍቓድ ኣምላኽ ተረዲኦምን ነቢሮምን ዝሓለፉሉ ሰባት ጸጋ ነይሩ። እቲ ጸጋ እዚ ኸኣ ብኸምኡ ዝመጸ ጸጋ ኣይኮነን። ንሓጢኣት ንዓለም ዝሰዓሩሉ፣ እናዓበዩ ኣብ ጽባሕ ናብ ጽባሕ እናዓበዩ ናብ ምስሊ ኣርኣያ ክርስቶስ ዝኸዱሉ ሓደ ነገር እዩ ነይሩ። እሱ ኸኣ ብጸጋ ኣምላኽ እንታይ ገይሮም ነይሮም? ተመሊኦም ነይሮም ማለት እዩ። ሎሚ ኣነ ንስኻትኩምን ብመጠን እቲ ጸጋ ኣምላኽ ዘለና፣ መጠን ጸጋ ኣምላኽ ኣብ ህይወትና ዝገዝኦ ብመጠኑ እዩ ናብራና ማለት እዩ። ኣብ ህይወተይን ኣብ ህይወትኩምን እንተ ደኣ ርኢና ኸኣ ጸጋ ኣምላኽ ኣብ ዝኣከብናሉ፣ ጸጋ ኣምላኽ ኣብ ህይወትና ዝመልኣሉ እዋን ናብራና ምስክሮ እዩ። ጸጋ ኣምላኽ ኣብ ህይወትና ኣብ ዝረሓቐሉ፣ ካብ ጸጋ ካብ ዝጎደልናሉ ኸኣ ህይወትና ኸኣ ይምስክሮ እዩ። ሎሚ ግን ጎይታ እንታይ ክንገብር ደልየና ኣሎ እንተ ደኣ ኢልና፣ ንጸጋ ኣምላኽ እንታይ ክንገብር? ክነዋህልል። ንጸጋ ኣምላኽ እንታይ ክንገብር? ክንመልእ። ከም ዝጸሓፊ ናይ ዕብራውያን ከምኡ ኢሉ፣ ምሕረት ምእንቲ ክንቅበል ብግዜ ጸበባ ኸኣ ንረድኤትና ዝኸውን ጸጋ ምእንቲ ክንረክብ ብትብዓት ናብ ዝፋን ጸጋ ኣምላኽ እንታይ ንግበር እዩ ዝብለና? ንቕረብ እዩ ዝብለና። ስለዚ ሎሚ ናብቲ ጸጋ ክንረኽበሉ፣ ዕዉታት ኮይንና ኣብ ዓለም ክንነብረሉ እንኽእል፣ ብዛዕባ ዓወት ክንዛረብ ከለና ናብ ካልእ ከይንወስድ፣ ብዛዕባ ቅድስና ኢና ንዛረብ ዘለና፣ ብዛዕባ ንቓል ኣምላኽ ምእዛዝ ኢና ንዛረብ ዘለና፣ ብዛዕባ ብእምነት እናዓበኻ ምኻድ ኢና ንዛረብ ዘለና። ኣብዚ ትምህርትና ኢና ንዛረብ ዘለና፣ ካብኡ ካልእ ኣይቶም ዝዛረብና። ስለዚ ብዛዕባ ጸጋ ክንዛረብ ከለና ወይ ከዓ ብዛዕባ ጸጋ ክንርኢ ከለና እንታይ ኢና ንርኢ ዘለና እንተ ደኣ ኢልና፣ ብኣምላኽ ዝኾነልና ረድኤት፣ ብኣምላኽ ዝኾነልና ደገፍ፣ ብኣምላኽ ዝኾነልና ጸግዒ ኢና ንዛረብ ዘለና። ስለዚ እዚ ብኣምላኽ ዝኾነልና ደገፍን ረድኤትን ጸግዕን መዓስ እዩ ዝኾነልና እንተ ደኣ ኢልና፣ ብትብዓት ናብ ዝፋን ጸጋ ኣምላኽ ክንቀርብ ክንጅምር ከሎና ማለት እዩ። ከምቲ ዝረኣናዮ ኣብ ግብሪ ሃዋርያት ምዕራፍ 4፣ ኣብ ሃዋርያት ዓብዪ ጸጋ ነበረ ዝብል ኣብ ምዕራፍ 4:33፣ ኣብ ጥቕሲ 32፣ 31፣ 30 እንተ ደኣ ከይድኩም ግን ተኣኪቦም ከየቋረጹ ኩሉ ሳዕ እንታይ ይገብሩ ከም ዝነበሩ እዩ ዝብለና? ይጽልዩ ከም ዝነበሩ እዩ ዝነግረና። ስለዚ ናይ ውጽኢት ናይዚ ተኣኪቦም ከየቋረጹ ጸኒዖም ምእካብ ውጽኢት ከኣ ኣብ ኩሎም እንታይ ነበረ እዩ ዝብለና? ዓቢ ጸጋ ነበረ እዩ ዝብለና። ስለዚ ኣብ ጸሎት ዓቢ ጸጋ ኣሎ፣ ኣብ ጸጋ ከኣ ዓወት ኣሎ ማለት እዩ። ስለዚ ኣነ ንስኻትኩምን ሎሚ ክንዕወት እንታይ ከድልየና ይመስለኩም? ጸጋ እዩ ዘድልየና። ካብ ጸጋ ዝሓለፈ ነገር ወላ ሓንቲ የድልየናን እዩ። ምጽዓር ኣየድልየና፣ ላዕሊ ታሕቲ ምባል ኣየድልየና። እንታይ ደኣ ብትብዓት ናብ ዝፋኑ ቀሪብና ጸጋ ንኣክብ። እዚ ኣብ ህይወትና ዝግለጽ ጸጋ ሽዑ እንታይ ክኸውን ይመስለኩም? ሰዓርቲ ኮይንና ክንወጽእ ኢና ማለት እዩ። ሽዑ እዚ ሎሚ ዝኸበደና ነገር፣ እዚ ሎሚ ኣብ ህይወትና ከረን ዝኾነና ነገር እንታይ ክኸውን? ብምኽንያት እቲ ኣባና ክርስቶስ ዝገለጾ ጸጋ ብምኽንያቱ እንታይ ክኸውን ይመስለኩም? ክፈርስ እዩ ማለት እዩ። ስለዚ እዚ ጸጋ እዚ እንተ ደኣ ዘየለ ግና ኣኽራን ክህልዉ ይኽእሉ እዮም። ኣባና ግን እንታይ ክኸውን? ጽንሕ ኢልና ክንርኢ ኢና። ጸጋ ኣምላኽ ዘየለ፣ ካብ ጸጋ ምጉዳል ሳዕቤኑ ውጽኢቱ እንታይ እዩ እንተ ደኣ ኢልኩምሲ ምምራር እዩ። ኣብ ህይወትና ዝተመረርናሉ፣ ተስፋ ዝቖረጽናሉ መዓልታት እንተ ደኣ ርኢና ብዙሕ መዓልታት እዩ። እንታይ ኮይኑ እንተ ደኣ ኢልና ርኢና እንታይ ጸጋ ምጉዳል እዩ። ሰብ ካብ ጸጋ እንተ ደኣ ጎዲሉ ንርእሱ ምረት፣ ንኻልኦት ምረት ጥራይ እዩ ዘምጽእ ማለት እዩ። ስለዚ ከም ቃል ናይ እግዚኣብሔር ኣብ መጽሓፍ ቅዱስ ጸጋ ክንረኽበሉ ዝፋን ኣለና። ጸግዒ ክንረኽበሉ እንኽእል ዝፋን ኣለና። እዚ ዝፋን እዚ ኸኣ ናብ ጎይታ እንታይ ምግባር እዩ? ምቕራብ እዩ። ኣብ ኢሳያስ ምዕራፍ 30 ኸኣ ነዚ ሓሳብ እዚ ገሊጾ ኮይኑ ይስምዓኒ። ኢሳያስ ምዕራፍ 30 ጥቕሲ 18። ከምዚ ይብለና፣ ስለዚ ኸኣ እግዚኣብሔር ጸጋ ምእንቲ ክህበኩም ክጽበ፣ ስለዚ ምእንቲ ክምሕረኩም እውን ልዕል ክብል እዩ። እግዚኣብሔር ኣምላኽ ፍርዲ እሞ እቶም ዝጽበይዎ ዘበሉ ኩላቶም ብፁዓን እዮም። እንታይ እዩ? እግዚኣብሔር ጸጋ ምእንቲ ክህበኩም እንታይ ይገብር? እጽበ። ስለዚ እግዚኣብሔር ጸጋ ምእንቲ ክህበና፣ እዚ ኣብ ልዕሊ ሓጢኣት፣ ኣብ ልዕሊ ድኻም ጸጋ ረኺብና ክንስዕረሉ እንኽእል እንረኽበሉ ጸጋ እግዚኣብሔር ይጽበየና ኣሎ ማለት እዩ። ጸጋ ምእንቲ ክህበኩም ይጽበ እዩ ዝብለና። ስለዚ ኣነ ንስኻትኩምን እግዚኣብሔር ጸጋ ንምሃብ እጽበየና ካብ ሃለወ፣ ናተይን ናታትኩምን ከኣ ናብኡ ምቕራብ እዩ ማለት እዩ። ናተይን ናታትኩምን ግደ ከኣ ናይ ተስፋ ቃሉ ሒዝና ናብኡ ምምጻእ እዩ ማለት እዩ። ኣብ መጽሓፍ ቅዱስ ናብ እግዚኣብሔር እንቐርበሉ ብዙሕ ናይ ተስፋ ቃላት ኣሎ። ዝለመነ ዘበለ ኩሉ እንታይ ይገብር ተባሂሉ ተጻሒፉ? ይቕበል። ኣብዚ ከኣ ጎይታ እንታይ ይብለና ኣሎ? እግዚኣብሔር ጸጋ ምእንቲ ክህበኩም ከኣ ይጽበ እዩ ዝብለና። ስለዚ እግዚኣብሔር ንዓይን ንዓኻትኩምን ኣብ ልዕሊ እዛ ንሓዊ ትሕሎ ዘላ ዓለም፣ ኣብ ልዕሊ ስጋን ዓለምን ሰይጣንን ዕዉታት ኮይንና ምእንቲ ክንወጽእ ዘኽእለና ጸጋ ምእንቲ ክህበና ጎይታ ይጽበ ኣሎ ማለት እዩ። ቃሉ ከምኡ እዩ ዝብለና። ስለዚ ጎይታ ጽበየና ካብ ሃለወ፣ ኣነ ንስኻትኩምን ከኣ እንታይ ክንገብር ኣለና? ንጸሎት ደው ክንብል ኣለና። ከም ሰብ ሃጌ እንታይ እዩ ዝብለና? ቤተይ ዓንያ ከላስ ንስኻትኩምሲ ኣብ ስሉም ኣባይትኹም ክትነብሩ ዶ ይግብኣኩም ኢሉ። ስለዚ ናብ ኣኽራን ደይቡ፣ ዕንጨይቲ ከኣ ኣምጽኡ፣ ነታ ቤት ከኣ ስርሕዋ፣ ኣነ ከኣ ብኣ ክሕጎስን ክኸብርን እዩ ዝብለና። ስለዚ ቤት ናይ እግዚኣብሔር፣ እቲ ጸጋ እንረኽበሉ ዝፋን ከረን ናይ ኣምላኽ ምዃኑ፣ ወይ ከኣ እግዚኣብሔር ዝርከበሉ ቦታ ምዃኑ ፈሊጥና፣ ሎሚ ናብቲ ጸጋ ክንረኽበሉ፣ ኣብ ልዕሊ እቲ ዝኸበደና፣ ኣብ ልዕሊ እቲ ጾር ዝኾነና ነገር መታን ክንስዕር፣ ሎሚ ላዕሊ ታሕቲ ምባል ኣየድልየናን እዩ። ሓንቲ ነገር ግን ተድልየና፣ ናብ ዝፋን ጸጋ ናይ እግዚኣብሔር ቀሪብካ ጸጋ ምእካብ ማለት እዩ። ሽዑ እቲ ዝኸበደና ነገር ብምኽንያት እቲ ኣባና ዝተገልጸ ጸጋ ካባና ክርሓቅ ከሎ ክንርኢ ኢና። ዓቕመይን ዓቕምኹምን ኣይኮነን ነዚ ነገር እዚ ዝገብሮ፣ ግን እቲ ኣምላኽ ኣባይን ኣባኻትኩምን ዝገልጾ ሓይሊ ግን ንኹሉ እቲ ዝኸብደና ዝጠብቀና ዘበለ ካባና እንታይ ክገብረልና እዩ? ከርሕቐልና እዩ ማለት እዩ። ክብሪ ንኣምላኽ ይኹን። ኣብ ኤርምያስ ምዕራፍ 31 2 ኸኣ ነዚ ነገር እዚ ይገልጸልና። ኤርምያስ 31 ጥቕሲ 2። ካብ ጥቕሲ 1 ጀሚረ ከንብቦ ደስ ዝብለኒ። በቲ ግዜ እቲ ኣነ ምሳኻ፣ ኣነ ኣምላኽ ኩላቶም ዓሌት እስራኤል ክኸውን እየ፣ ንሳቶም ድማ ህዝበይ ክኾኑ እዮም ይብል እግዚኣብሔር። እግዚኣብሔር ከምዚ ይብል ኣሎ፣ እቲ ካብ ሰይፊ ዘምለጠ ህዝቢ ኣብ በረኻ ጸጋ ረኸበ። ንእስራኤል ከዕርፎ ይኸይድ ኣለኹ። እግዚኣብሔር ካብ ርሑቕ ተራእየኒ፣ ብናይ ዘለኣለም ፍቕሪ ኣፍቀርኩኺ፣ ስለዚ ኸኣ ብምሕረት ሰሓብኩኺ እናበለ ይዛረብ። እንታይ ዝብለና? እቲ ካብ ምንታይ ዘምለጠ ህዝቢ? ካብ ሰይፊ ዘምለጠ ህዝቢ። እዚ ካብ ሰይፊ ዘምለጠ ህዝቢ ጸጋ ረኸበ እዩ ዝብለና። ኣበይ? ኣብ በረኻ። ኣብ ከተማ ጸጋ ኣይርከብን እዩ። ኣብ ከተማ ጎይታ ኣይርከብን እዩ። ኣብ በረኻ እዩ ዝብለና። ስለዚ እቲ ካበይ ከም ዘምለጥና፣ ካበይ ከም ዝወፃና ነፍሲ ወከፍና ብዛዕባ ርእስና ንፈልጣ ኢና። ጎይታ ካበይ ከም ዘውፀና፣ ጎይታ ካበየናይ ሞት፣ ካበየናይ ጥፍኣት ከም ዘውፀና ኩልና ንፈልጥ ኢና። እዚ ህዝቢ እዚ ግን ኣብ በረኻ እዩ ጸጋ ዝረክብ እዩ ዝብለና ዘሎ። ስለዚ ኣነ ንስኹትኩምን ናብ በረኻ እንታይ ክንወፅእ ከድልየና እዩ? ከምቲ ናብ በረኻ ከውፅኣ ክሓባብላ ንልባ ክዛረብ እየ ዝተባሃለ፣ ሎሚ ኣነ ንስኻትኩምን እዚ ጸጋ እዚ እንረኽበሉ ቦታ ጎደና እዚ በረኻ እዩ። ሽዑ እንታይ ይብሎ? ንእስራኤል ከ እንታይ ክገብሮ እየ? ከዕርፎ ከይደ ኣለኹ። ኣበይ? ኣብ በረኻ። ኣበይ? ኣብቲ ጸጋ ዝርከበሉ ቦታ። ኣብቲ ጸጋ ዝርከበሉ ቦታ እዩ ዕረፍቲ ዘሎ። ኣብ በረኻ እዩ ዕረፍቲ ዘሎ ብሩኻት። ስለዚ ነዚ ክንርድኦ እንተ ደኣ ክኢልና፣ ኣምላኽ ብምኽንያት እቲ ኣባይን ኣባኻትኩምን ዝገልጾ ጸጋ፣ ብምኽንያት እቲ ንኹሉ ሰብ ተገሊጹ ምድሓን ዘምጸአ ጸጋ፣ ግን ከኣ ዘይተወደአ። ትፈልጡ ዲኹም፣ እቲ ጸጋ እዚ ንዓይን ንዓኻትኩምን ምድሓን ገይሩልና ዝተወደአ ኣይኮነን። ሕጂ ኸኣ ኣብ ናብራና ክድግፈና እዩ። ናይ ኣምላኽ ምድሓን ውዱእ ምድሓን እዩ። ጎይታ ንኽንቅበል ጥራይ ኣይኮናን ምድሓን ዘድልየና፣ ንኽንነብር ከኣ ምድሓን የድልየና እዩ። እዚ ምድሓን እዚ ውዱእ መታን ክኸውን፣ ምሽ መጽሓፍ ቅዱስ እንታይ ዝብለና መስለኩም? እቲ ኣባኻትኩም ሰናይ ግብሪ ዝጀመረሲ ክሳዕ መዓልቲ የሱስ ክርስቶስ እዩ ዝብለና። እዚ ምድሓን እዚ ክሳዕታ ጎይታ ዝመጸላ መዓልቲ፣ ክሳዕታ እዚ ስጋና፣ እዚ መዋቲ ስጋና ዘይመውት ለቢሱ ንዘለኣለም ዝነብር እዚ ጸጋ እዚ ክድግፈና እዩ። ስለዚ ነዚ ጸጋ እዚ ግን መዓስ ኢና ንረኽቦ እንተ ደኣ ኢልና፣ ኣብ በረኻ፣ ኣብ ዝፋን ጸጋ ኣምላኽ። ኣብ በረኻን ኣብ ዝፋን ጸጋ ኣምላኽን ከይድና ነዚ ጸጋ እዚ እንተ ደኣ ረኺብና ክንዕርፍ ኢና። ንህዝበይ ከዕርፎ ከይደ ኣለኹ ተባሂሉ ከም ዝተጻሕፈ። እዚ ከምዚ ኢሉ ከሎ፣ እዚ ጸጋ እዚ ንምንታይ ንምንታይ እዩ ዝድግፈና እንተ ደኣ ኢልና፣ ንሎማዓንቲ ክኾነና ኣብ ሰለስተ ሓሳባት መቒለ ኣምጽኤ ኣለኹ። እቲ ጸጋ እዚ ናይ ምእዛዝና ምንጪ እዩ። እቲ ቀዳማይ ኢልናዮ ዘለና። ካልኣይ ናይ ምዕባይና ምንጪ እዩ። እቲ ጸጋ እዚ እዙዝ ንኽትከውን እዩ ዝገብረካ። ንኣምላኽ ክትእዘዝ፣ ንህዝቢ ኣምላኽ ንኽትእዘዝ፣ ንኹሉ በቃ ንፍቓድ ኣምላኽ ንኽትእዘዝ የኽእለካ። ካልኣይ ከኣ እቲ ጸጋ እዚ እንታይ ዝገብረካ? ክንዓቢ። እንዳዓበኻ ክትከይድ፣ እናወሰኽካ ክትከይድ እቲ ጸጋ እዚ። ሰብ ብዘይ ጸጋ ኣምላኽ ክዓቢ ይክእልን እዩ። ሰብ ጸጋ ኣምላኽ ኣብ ህይወቱ ዘይተገልጸ ሰብ እንተ ደኣ ኮይኑ ኣይዓብን እዩ፣ ኣብኣ እዩ ዝነብር። ጳውሎስ ነዚ ነገር እዚ ኣብ ቀዳማይ ቆሮንጦስ 13 ዝገለጾ ኮይኑ ይስምዓኒ። ቆልዓ ከለኹ ከም ቆልዓ ሓሰብኩ፣ ልቢ ቆልዓ ከኣ ነበረኒ። ሰብኣይ ምስ ኮንኩ ግና እንታይ ገበርኩ? ነቲ ነገር ቆልዓ እንታይ ገበርኩ? ሓደግኩ እዩ ዝብለና። ትፈልጡ፣ ጸጋ ኣምላኽ እንተ ደኣ ተገሊጹ ምዕባይ ኣሎ፣ ምውሳኽ ኣሎ፣ እናዓበኻን እናወሰኽካን ትኸይድ። እቲ ሳልሳይ ከኣ፣ ስለ ንሪኦ ጸገም የብልናን። እቲ ሳልሳይ ከኣ፣ እዚ ጸጋ እዚ ከኣ ንኻልኦት ንበረኸት ወይ እውን ንምድሓን ከኣ ምኽንያት ይኾነና። በቲ ቀዳማይ ሓሳብና እንተ ደኣ ርኢና፣ ጸጋ ናይ ምእዛዝና ምንጪ እዩ። ጸጋ ዘለዎ ሰብ ጥራይ እዩ ዝእዘዝ። ጸጋ ዘይብሉ ሰብ፣ ብዘይ ጸጋ ኣምላኽ ዓለወኛ ሰብ ኢኻ ትኸውን፣ ዘይእዙዝ ሰብ ኢኻ ትኸውን። ምናልባሽ ካባና ንዝዓብዩ ንእዘዞም ክንከውን ንኽእል ኢና። ጸጋ ኣምላኽ ዘለዎ ሰብ ግን ካብኡ ንዝዓቢ፣ ካብኡ ንዝበልጽ ዘይኮነሲ፣ ካብኡ ንዝንእስ እዩ ዝእዘዝ። ካብኡ ንዘይበልጽ እዩ ዝእዘዝ። ምናልባሽ ካባኻ ንዝዓቢ፣ ካባኻ ንዝበልጽ፣ ካባኻ ንዝሓሸ ምእዛዝ ከም ምእዛዝ እንተ ደኣ ቆጺርናዮ፣ ካብ ክርስቶስ ዝተምሃርና ኣይመስለንን እዩ። ጎይታ ዝመሃረና ሓንቲ ነገር እንተ ደኣ ሃልዩ፣ ወይ ከኣ ዝነገረና ወይ ዘርኣየና ሓደ ነገር እንተ ደኣ ሃልዩ፣ ኣምላኽ ክነሱ ከማና ከም ሰብ ኮይኑ፣ ትሕቲ ሰብ ከኣ ከም ባርያ ከኣ ዝብለና፣ ከም ሰብ ርእሱ ኣትሒቱ ንዓና ብምእዛዙ፣ ምእዛዙ ኣርእየና። መጽሓፍ ቅዱስ ከም ዝብለና ዕብራውያን 5:8፣ ኣምላኽ እኳ ክነሱ በቲ ዝተሰቀዮ ስቅያት ምእዛዝ እንታይ ገበረ እዩ ዝብለና? ተመሃረ። ካብ ክርስቶስ ንምሃሮ ነገር እንተ ደኣ ሃልዩ፣ እዚ ብጸጋ ሙሉእ ጸጋ ኣምላኽ ኣብኡ ዝተገልጸ ሰብ፣ ፍጹም ሰብ ዝኾነ፣ ካብኡ ንምሃሮ ነገር እንተ ደኣ ሃልዩ ሓደ ነገር እዩ። ንሱ ኸኣ ምእዛዝ። ካብኡ ንዘይሕሹ፣ ካብኡ ንዘይሕሹ ዘይኮነ፣ በቃ ብፍጡራቱ፣ ንፍጡራቱ ክእዘዝ ምኽኣል፣ ብኦም ክኹብከብ ምኽኣል፣ እዚ እዩ ጸጋ። ጸጋ ኣምላኽ ካብ ክርስቶስ ንመሃሮ ነገር እንተ ደኣ ሃልዩ፣ እዚ ነገር እዚ ብሩኻት። ካብ ክርስቶስ ንሪኦ ወይ ከዓ ነጸብራቕ ክርስቶስ፣ ኣርኣያ ክርስቶስ፣ ኣሰር ክርስቶስ እንተ ደኣ ሃልዩ ምእዛዝ እዩ። ንምንታይ ክርስቶስ ከምኡ ተኣዚዙ እንተ ደኣ ኢልና፣ ኣብ ቃል እግዚኣብሔር ክርስቶስ ብጸጋ ኣምላኽ ምሉእ ስለ ዝኾነ፣ ካብ ምዕባዩ ኸዓ ብጸጋ፣ ብጥበብ፣ ብቁመት ዝዓበየ ሰብ ስለ ዝነበረ ማለት። ሰብ ብጸጋ ክዓቢ እንተ ደኣ ጀሚሩ እዙዝ እዩ ዝኸውን። ጳውሎስ ኣብ ሮሜ ምዕራፍ 1፣ ጥቕሲ 5 ክዛረብ ከሎ ኸዓ እንታይ ይብለና? ነዚ ሓሳብ እዚ ክገልጾ ከሎ፣ ሮሜ ምዕራፍ 1 ጥቕሲ 5፣ እዚ ጸጋ እዚ ናይ ምንታይ ምንጪ ምዃኑ ይነግረና፣ ናይ ምእዛዝ ምንጪ ምዃኑ ይነግረና። ካብ ጥቕሲ 1 ጀሚርኩም እንተ ደኣ ኣንቢብኩሞ፣ ነቲ ሓሳብ ጽቡቕ ገይሩ የብርሆ። ግን ኣብ ጥቕሲ 5 እንታይ ኢሉ? ስለ ስሙ ኣብ ኩሎም ኣህዛብ ምእዛዝ እምነት ክንተክል ብኡ ጸጋን ሃዋርያነትን እንታይ ገበርና? ተቐበልና። ኣብ ኩሎም ኣህዛብ እንታይ ምእንቲ ክንተክል? ምእዛዝ እምነት። ጸጋ ጳውሎስ፣ ጸጋ ኣምላኽ ዝተቐበለ ምእዛዝ ምእንቲ ክተክል እዩ። ምንጪ ናይ ምእዛዝና ጸጋ ኣምላኽ እዩ። ስለዚ ሎሚ ብሩኻት፣ እዚ ጸጋ እዚ እንተሎ ክንእዘዝ ሎሚ ዝኸብደና ክኸውን ይኽእል እዩ። ግን ጸጋ እግዚኣብሔር ግን ናይ ምእዛዝና ምንጪ እዩ። ክርስቶስ ዘርኣየና ነገር እንተ ደኣ ሃልዩ ኣብ ዕብራውያን 5:8 ኣምላኽ ክነሱ በቲ ዝተሰቅዮ ስቅያት ምእዛዝ ዝተምሃረሉ ኣነ ንስኻትኩምን ከኣ ሓደ ነገር ክንመሃር ከድልየና እዩ ካብኡ ምእዛዝ። ክንእዘዝ እንተ ደኣ ኮይኑ ኸኣ ብጸጋ እንታይ ክንገብር ክንክእል ኣለና? ክንመልእ ክንክእል ኣለና። ኣብ ቀዳማይ ዮሃንስ ምዕራፍ 5 ጥቕሲ 8 ተዓንተወይ ዝበልናዮ ትእዛዛቱ እንታይ ኣይከቢድን እዩ ዝብለና። ሎሚ ንቓል እግዚኣብሔር ምንባር ደይኮነን ከቢድና ዘሎ። ሎሚ ንፍቓድ ኣምላኽ ምንባር ደይኮነን ከቢድና ዘሎ። ኣብ መዓልታዊ መነባብሮና ንፍቓድ ኣምላኽ ምእዛዝ ደይኮነን ከቢድና ዘሎ። ቃል ኣምላኽ ከኣ እንታይ ይብለና? ትእዛዛቱ ከኣ እንታይ ኣይገብርን እዩ ዝብለና? ኣይከቢድን እዩ ዝብለና። ትፈልጡ ኣብ ሓደ ዘይተረኸብናዮ ነጥቢ ኣሎ ማለት እዩ ምስ ቃል ኣምላኽ። እዚ ጸጋ እዩ። ጸጋ ኣምላኽ እንተሎ የኽእል እዩ። ጸጋ ኣምላኽ እንተተገሊጹ እቲ ከቢድ ዝበሃል ንዓኻ እንታይ እዩ? ከቢድ ኣይኮነን። ስለዚ ንዕናን ንቓል ኣምላኽን ኣብ ሓደ ከምጽኣና ዝኽእል እዚ ብየሱስ ክርስቶስ ኣቢሉ ዝተገልጸ፣ ንሕና ኸኣ ናብ ትብዓት ጸጋ ኣምላኽ ብምቕራብ እንረኽቦ ጸጋ እዩ ማለት እዩ። ዝተገልጸ ንኹሉ ሰብ ከኣ ምድሓን ዘምጸአ ጸጋ። እቲ ጸጋ እዚ እንታይ ክገብረና ይመስለኩም? ነቲ ጸጋ እዚ እንተ ደኣ ኣኪብና፣ ነቲ ጸጋ እዚ እንተ ደኣ ሒዝና፣ እንታይ ክኸውን ትፈልጡ ዲኹም? ንቓል ኣምላኽ ምንባሩ ኣይክኸብደናን እዩ። ንፍቓድ ኣምላኽ ምንባሩ ኣይክኸብደናን እዩ። ንሓሳብ ኣምላኽ ምርድኡን ምንባሩን ኣይክኸብደናን እዩ። ስለዚ ናይ ምእዛዝና ምንጪ ወይ ከዓ ሎሚ ዝኸበደና ነገር ክንገብሮ ዘኽእለና ነገር ሓደ ነገር ኣሎ። ንሱ ከዓ እንታይ እዩ? ጸጋ ኣምላኽ እዩ። እቲ ካልኣይ ሓሳብ እንተ ደኣ ርኢናዮ ብዛዕባ ናይ ምዕባይና ምንጪ እዩ። መቸም ኩልና ከም ንፈልጦ ዘይዓቢ ነገር ኣርቲፊሻል እዩ ማለት እዩ። ሓቀይ ዶ? ህይወት ዘለዎ ይዓቢ፣ ህይወት ዘይብሉ ኣይዓብን እዩ፣ ኣርቲፊሻል እዩ። ትፈልጡ ንህይወትና ብሓንቲ ነገር ንሕልፋ። ዘይንዓቢ እንተ ደኣ ሃሊና ኣርቲፊሻል ኢና፣ ንዓቢ እንተ ደኣ ሃሊና ኸኣ ህይወት ኣለና።